نإيران أنا نكولخو نسخ النيوكليرايت حزن يخب مبال أبلع الإيران كوينات تلعلت إسرائيل قدم عامتات أزي حبوب بزخونا ميستر ناي نيوكلير طور مسارح محاز أب كيدن كولا اتخونتاتنا بعالم زقالتو مورديكاي بارنو فتصيما زي ترسوع سابيو كبل بيبيس حبيرويو نايزي سامون وطرا ملكيتو بيبيساس عيبون نت إسرائيل كابلبات تصالو نت حبوب ميسترا زقالعو مورديكاي اتمسدمم هيوت تاريخو حيزالكم مزيالخو إسرائيل إذا سب كمي كاب إيدا كم زوتن تمليسو النمئمان بزتأقم كنتات كمي ناب إيدا كم زأتوتو إذا السعب تاريخ تصبو غيرو قاليت أويو مستناي السومن وطرت تحاحيزون بيبيسي زغربو ناي مورديكاي تاريخ حيزالكم مزيالخو أقدمه سلامتين نقربكو لايكن شهرن بمبال نتمدب كتكاتاتولو بخبر عدمكم إسرائيل نرسات تعاتقتو ناي نيوكلير طور مسارحي إيران قنا كتعطقو يبلان بمبال ناي كونات هالهالتا العلايا إسرائيل ناي نيوكلير طور مسارح اللوازب المرداتا كابزوت ندحار زرقاقصتو ويوين زخا حدتو مدره يبلانيو كوينو قنا عالم ملو إسرائيل ناي نيوكلير طور مسارح كم زلوا آمينويو نزوون اتغند مخنيات حادث هبيو ازو الكسبون قدم 14 عامتات مالتون قدم 4 عامتات نابره غزه إسرائيل بحبؤنا فصمتو زنابرت ميستراونا نيوكلير طور مسارح هنصات بهندبت نعالم قالعويو ازو الكسب نزخ فصمون كله بزح مسواء تخفيلو يكبل بيبيسي قالي صويو نعيسر عامتات تاكل أبيت محير بمتاو كساقتا غيرويو إت ساعات مسكرم عيسان حموشتن بعصر شعات 77 عام تمرت كخون كله ناي بريطانيا ذا سندي تايمز غازيتا أبزوصو صبصاب إسرائيل اتحبونا نيوكلير طور مسارحي مهزوز بالرئيس زحازة نبوزحات قد زبالة حدث صبصاب أوصيويو ناي صبصاب فلفلون إسرائيلاوي نيوكلير تكنيشان مورديكاي بانون تبهالي نيرو مورديكاي بوزحاتنا طرطر وز نبرون يفرح وز نبرون ناي إسرائيل نيوكلير عقمي كام مقلع بتوساخي ناي تهاجر ناي نيوكلير طور مسارح هنصات كاب تتحاسبن لعلي بعب ميسترن بصبق كنتاتن ناتسرح كم زلو قالي عويو إذا تكنيشان كاب يرسالي 250 كيلومتر رحيقا بتركب آب نيجيف جاكا بتهانصة بلوعل درجة بميستر تتحيزو آب ناي ديمونا ناي مرمر ماكل وشتي كسرح تصنحيو إذا غازيتا إسرائيل بعالم اتشهد شيتنا نيوكلير حيل ونانيت كوينا لاكبل صبصي بويو እኳዳስ ናብ 200 ዝጽጉዑ ናይ ኣቶሚክ መተኮስ ጥያይት ከም ዘለዋ ወሲኹ ሓቢሩዩ ኣብ ወጥርን ልዑል ድኻም ንውሽጢና ነርና መብዛሕትኦም ኣብ ዓለምና ዝርከቡ ዓበይቲ ሚድያታት ከምዚ ዓይነት ዓብ ሚስጥር ሒዞም ኣይፈልጡን ክብል ናይቲ ጋዜጣ ናይ ምርምር ጸብጻቢ ፒተር ሆና እቲ ዝነበራ ሸጋሪ ሰዓት ንቢቢሲ ገሊጽዎዩ ዘ ሰንዴይ ታይምስ ጋዜጣ ነዚ ጸብጻብ ኣብ መስከረም 25 ብ1977 ዓመተ ምህረት ነዚ ዜና ሒዞብ ዝመጻሉ ሰዓት እስራኤላዊ ናይ ዝመረዳእታ ፍልፍል ዝኾነ ሰብ ሃለዋቱ ጠፊዩ እዩ ናይ ሰንዴይ ታይም ጋዜጠኛ ፒተር ነቲ ናይ ኒውክሌር ቴክኒሽያን ዝነበረ ሰብ ኣብ ወርሒ ነሓሰ ኣብ ኣውስትራልያ ሲድኒ ከም ዝረኸቦ ገሊጹ እዩ ፒተር ንሞድሪክ እንትረኽቦ ናይ ኣካላት ኩነታት ይኹን እቲ ዝነበረ ህይወት መስደመም ከም ዝነበረ ወሲኹ ሓቢሩ እዩ ወሲኹ ከም ተዛረበውን ንሞርዴካይ በአካል ክረኽቦን ከለኹ ሓጢር ኣዝዩ ንእሽተይ በራሕ ክኸውን እንከሎ ርእሰ እምነት ዘይበሉን ኣዝዩ ረሳሕ ክዳን ተኸድነን ሰብ እዩ ነይሩ ፈጺሙ ናይ ሳይንቲስት ዓይነት ገጽ ኣይነበሮን ክብል ገሊጹ እዩ እዚ ቴክኒሽያን እውን ኣብ ዲሞና ብዛዕባ ዝረኣዩ ነገር ንዓለም ዕላው ንምግባር ኣብ ዝወሰነሉ ውሳነ ጸኒዑ እቲ ዝርዝር መረዳእታ ነቲ ጋዜጠኛ ኩሉ ተዛሪብዎ እዩ إسرائيل أبلع الفلسطينيين تبصحوا سقاي إلوون ናይ ኒውክሌር ጦር መሳርሒ ስለ ዝሃነጸት ተስፋ ዘቑረጾ ሞዴርካይ ስሩሕን ምግዳፍ ዝወሰነሉ ኣቀዲሙ ብውሽጡ ዝሓሰበሉ ሰዓት እዩ ነይሩ እቲ ቀጻሊ ትልሙ ድማ ባልጅኡ ሒዙ ናብ ኤስያ ምኹብላል እዩ ነይሩ ኮይኑ ግና ስርሑ ቅድሚ ምግዳፉ ናብቲ ናይ ኒውክሌር ጣብያ ብምኻድ ኣብ ክልተ ንኣሽቱ ሚሞሪ ፎቶን ቪድዮን ብሕቡእ ቀዲሑ እዩ እዚ ጥራይ ዘይኮነስ ንናይ ኒውክሌር ናይ ጦር ስራሕቲ ህንጸት ትውዕሉ ከም ራድዮ ኣክቲቭ ናውቲ ንምውጻእ ዘገልግል መሳርሒ ቀጺሉ እውን ናይ ኒውክሌር ቦምባ ናይቲ ላቦራቶሪ ምስሊ እውን ሓዊሱ ብሚስጥር ፎቶ ቀዲሑ ክወጽእ ኪሉ እዩ ካሜራ ከመይ ሓቢዩ ናብ ውሽጢ ከም ዘእተወን ተመሊሱ ወፂኡ እውን እቶም ቅድሓት ኣብ ካልሲ ውሽጢ ከም ዝገበሮም ቀጺሉ እውን እቶም ፎቶታት ኣብ ከውታሊት ብሕውእ ከም ዝቐድሖም እቲ መስደመ ምዛንትኡ ገሊጹ እዩ ክብል ቢቢሲ ጠቂዕዎ እዩ ናይ ሰንዴይ ታይምስ ጋዜጣ መዳሎቲ ናይ ሞዴርካይ ታሪኽ ንምጽራይ ናብ ለንደን ንዓ ብምባል ዓዲሞም እዮም ፍርሕ ዋላ እኳ እንተሓደሮ ናብ ዩናይትድ ኪንግደም ንኽጓዓዝ ተሰማሚዑ እዩ እዚ ጋዜጣ እውን ካብ ለንደን ወፃእ ኣብ ዝነበረ ሕቡእ ሆቴል ክዓርፍ ገይርዎ እዩ ኮይኑ ግና ዕረፍቲ ክስምዖ ዘይከኣለ እዚ ቴክኒሽያን ናብ ለንደን መጺኡ እዩ ኣብቲ ሰዓት ግና ድንግርግር ኮይኑ እዩ ክብል ቢቢሲ ጸብጺቡ እዩ
ኣብ ጎዳና ክንቀሳቐስ እንከሎ ንሓንቲ ጓል ይላለ ንተወሰነ ግዜ ጠሚትዋ ስለ ዝነበረ ሓቢርዋ እውን ናብ ሲኔማ ኣቱ ብኡ ምኽንያት ድማ ሓቃዊ ዝኾነ መንነታት ትፈልጦ ዲኻ ክብል እዚ ጋዜጠኛ ሓቲትዎ ከም ዝነበረ ይዝክር እዩ። ናይ ሞዴርካይ ናይ ለንደን ጻኒሒቱ ብልዑል ደረጃ እናጨነቆ ዝነበረ እዚ ጋዜጠኛ በብሰዓቱ እናደወለ ከመይ ኣለኻ ክብል ነዚ ሳይንቲስት ክሓቶ ጸኒሑ እዩ። ፒተር ነቲ ምስ ሞዴርካይ ዝነበረ ቃለ መሕተት ክዝክሮ እንከሎ ከምዚ ይብል እዩ። ናብ ሰሜን እንግሊዝ ንሒደት መዓልትታት ክጓዓዝ ዋላ ሓንቲ ከውንን ክብል ከም ዝገለጸሉ ይዛረብ እዩ። ኣነ እውን ዝኾነ ነገር ክትገብር እንከለኻ ድሕንነትካ ንኽፈልጥ ኣብ መዓልቲ እንተወሓደ ንኽልተ ግዜ ዝኣክል ደውለለይ ክብል ተዛሪበዮ ብምባል ጋዜጠኛ ፒተር ይዛረብ እዩ። ኮይኑ እውን ድሕሪ ሓደ ወርሒ ናይ እስራኤል መንግስቲ ንሞዴርካይ ከም ዝኣሰሮ ብዕላዊ ገሊጹ እዩ። ትተኣሰረሉ መልክዕ እውን ኣብ ለንደን ውሽጢ ተላሊዋ ብዝነበረት ጓል እዩ ነይሩ። እዛ ጓል ርእሱ ክስሕት ብምግባር ብጀልባ ናብ እስራኤል ንክኣቱ ገይራቶ እያ። ሞዴርካይ እውን ናብ ቤት ማሒርና ተጓዓዘ እንከሎ ከመይ ካብ ለንደን ተጨዊ ከም እትወስደ ሓደ መረዳእታ ኣብ ኢዱ ጽሒፍዎም እዩ። ናተጸበይዎን ዝነበሩ ጋዜጠኛታት እውን በቲ ናይ ማኪና መስኮት ገጽ ነቲ ኢዱ ብምውጻእ ከንብብዎ ገይርዎም እዩ። ሞዴርካይ ክትሓዘሉ ዝኸኣለ ኣብ ለንደን ቱሪስት መሲላ ብተላለየቶን ጽቡቕ ግዜ ሓቢርዋ ብዘሕለፈት ጓል እዩ ነይሩ። ኣብ ኣሜሪካ ተወልደት ሼሪል ቤንቶቭ ቱሪስት ኢኮኖሚስት ንዕኡ ንምጭዋይ ተሓሲባ እተለኣኸት ናይ ሙሳድ ሰላይ ወኪል እያ ነይራ። እዛ ውልቀ ሰብ ንሞዴርካይ ብምትላል ሓቢርዋ ናብሮም ንኽመጽእ ኣብ መስከረም 29 ብ1979 ዓዲማቶ እያ። ናብሮም ድሕሪ ምኻዱ እውን ተዓፊኑ ንኽፈዝዝ ገይራቶ እያ። ካብኡ እንድሓር ከዓ ናብ እስራኤል ቴል ኣቪቭ ብቕልጡፍ ጃልባ ክውሰድ ኪሉ እዩ። ሞዴርካይ ኣብ መጋቢት 19 ብ1981 ብናይ ሃገር ክሕደትን ብናይ ስለያ ገበን ን18 ዓመታት ኣብ ናይ እስራኤል ቤት ፍርዲ ተበይኑሉ እዩ። ካብ ፍርቂ ንላዕሊ ዝኣክል ግዝኡ እውን ንብሕቱ ንክእሰር ተገይሩ እዩ። ናተፈጸመ ዘሎ ነገር ንዓለም ክጋዋሕ የደልየ። እዚ ናይ ሃገር ክሕደት ኣይኮነን። ናይ እስራኤል ፖሊሲ ዋላ እኳ እንተዘይፈቐዶ ንዓለም ግና ክትፈልጦ ገይረየ ኣይጣዓሰንን ክብል ሞዴርካይ ኣብ ቤት ማእሰርቲ ኮይኑ ኣብ ትቕዳሕ ናይ ቃለ መሕተት ገሊጹ እዩ። ሞዴርካይ ኣብ ሚያዝያ 13 ብ1996 ዓ.ም ካብ ማእሰርቲ ዋላ እኳ እንተወፀ ካብ እስራኤል ንኽወፅእ ግና ኣይተፈቐደሉን። ኮይኑ ግና እዚ ናይ ኒውክሌር ሳይንቲስት ዝኾነ ሞዴርካይ ካብ ማእሰርቲ ድሕሪ ምውፅኡ ነቲ ናይ የቕሬታ ሕቶ ስለ ዝነፀጎ ብተደጋጋሚ ናብ ማእሰርቲ ክኣቱ ተገይሩ እዩ። ኣብ 2001 ቅድሚ ምእሳሩ ተዛረቦ ድማ ካብ ዝተኣሰርክዎ 18 ዓመታት ኩሉ ዋላ ሓንቲ ዝረኸብክሞ ነገር የለን። ኣብ 3 ወርሒ እውን ዋላ ሓንቲ ትረኽብዎ ነገር የለን። እስራኤል ሆይ ሕፈር ብምባል ዓውታ እናስምዐ ክረአ ኪኢሉ እዩ። ናይ እስራኤል ናይ ኒውክሌር ዓቕሚ ብዝምልከት ድማ እዚ ቴክኒሻን ክሳብ ዘቃልዖ ግዜ ናይ ቀረባ ማሓውስታ እውን ከይተረፋ ዘይፈልጦ ጉዳይ ነይሩ። ንኹሉ እውን እስራኤል ብምሽጥር ሒዛቶ ጸኒሓ እያ። እስራኤል ነዚ ናይ ኒውክሌር ህንፀት ጀመረትሉ ኣብ 1948 ከም ሃገር ተቐባልነት ካብ ትረክብ ንድሓር ብህጡፅ ነይሩ። ኣብ ጸላእቲ ተኸቢበ እትብል እስራኤል እቲ ናይ ፈለማ ፕራይም ሚኒስተር ዝኾነ ዴቪድ ቤንግሪዮን ናይ ኒውክሌር መከላኸሊ ምህናፅ ልዑል ዝኾነ ቦታ ከም ዝሃብሉ ይግለጽ እዩ። ኮይኑ ግና ጎንፀብ ዝበዝሖ ኣብቲ ማእከላይ ምብራቕ ሃገራት ናይ ኒውክሌር መሳርሕታት ብምህናፅ ንፈተውቶም ከቁጥዑ ይደለዩን። እስራኤል ናይ ኒውክሌር ጦር መሳርሒ ንምስራሕ ዘኽእላ ናይ ዲሞና ናይ ኒውክሌር ጣብያ ንምህናፅ ምስ ፈረንሳ ኣብ 1960 ሚስጥራዊ ውዕሊ ፈጺማ እያ። ንዓመታት ዝኣክል እዚ ጣብያ ናይ ጨርቂ ፋብሪካ ከም ዝኾነ እስራኤል እናገለጸት ጸኒሓ እያ። ናይ ኣሜሪካ ሰብ ሞያ እውን ነዚ ቦታ ኣብ 1960ታት ብተደጋጋሚ ብምኻድ ዑደት ገይሮም እዮም። ኮይኑ እውን እዚ ጣብያ ዝነበረሉ ካብ መሬት ንታሕቲ ዘሎ ህንፀት ተረድኦ ሰብ ኣይነበረን። እስራኤል ኣብዚ ሕጂ ሰዓት ናብ 9 ጽጋዕ ናይ ኒውክሌር ዓረራት ከም ዘለዋ ግመት እዩ ክብል ናይ ጦር መሳርሒ ቁጥጥር ዝገብር ሴንተር ኦፍ ኣርምስ ኮንትሮል ገሊጹ እዩ። ኮይኑ እውን ግና እስራኤል ብናይ ኒውክሌር ዓቕማ ዙርያ ግልጽ ዝኾነ መረዳእታ ሂባትሎ ይትፈልጥን። ነዚ መረዳእታ እውን ምቕባልን ምንጻግን ዘይብሉ ብሽፍኑ ሓሊፋቶ እያ። ኣብ ቅድሚ ሕጂ ናይቲ ሃገር መራሕቲ እስራኤል ናይ ኒውክሌር ጦር መሳርሕታት ኣብ ማእከላይ ምብራቕ ንምልላይ እታ ናይ ፈለማ ሃገራይ ክትከውንን ክብሉ ብተደጋጋሚ እንትዛረቡ ተሰሚዖም እዮም። ካብ 1970 ጀሚሩ እውን 191 ሃገራት ናይ ኒውክሌር ጦር መሳርሒ ፈንወን ምስፍሕፋሕን ንምክልኻል ትልምት ተገብረሉ ኣብ ዓለም ለኸ ተገብረ ስምምዕ ፈሪሞም እዮም። 5 ሃገራት ማለት እውን ኣሜሪካ፣ ሩስያ፣ ዩናይትድ ኪንግደም፣ ፈረንሳ ምስ ቻይና ናይ ኒውክሌር ናይ ጦር መሳርሒ ንክህልዎም ተፈቒዱሎም እዩ። ነዚ ምኽንያት እውን እቲ ስምምዕ ኣብ ስራሕ ቅድሚ ምውዓሉ ናይ ኒውክሌር ጦር መሳርሒ ብምህናፅ ፈተነ ገይሮም ስለ ዝወድኡ እዩ። እስራኤል ናይቲ ስምምዕ ሃገራት ኣባል ኣይነበረትን። ናይ እስራኤል ናይ ጦር ስራሕቲ ንዓለም ዘቃልዖ ሞዴርካይ ኣብ እስራኤል ናይ ሃገር ክሕደት ከም ዝፈጸመ ተገይሩ ተቖፂሩ እዩ።
ኮይኑ ግና እቶም ደገፍቱ ብናሃቶም ገጽ ኣብ 1996 ዓመተ ምህረት ካብ ማሰርቲ ክወፅእ እንከሎ ናይ ሰላም ጀግና ብምባል ክብሪ ሂቦም እዮም። ኣብ ብዙሕ ፕሮግራም እውን ዓዲሞም እዮም። ካብ ማሰርቲ ካብ ዝወፅእ ንፈለማ ግዜ ምስ ቢቢሲ ኣብ ዝገበሮ ጻንሒት ዋላ ሓንቲ ዘጠዓሰኒ ነገር የለን ክገብሮ ዝግባአኒ እየ ገይረ ኣነ ብምስጢር እናተገብረ ዝነበረ ነገር ዓለም ክትፈልጦ ጥራይ እየ ገይረ ንእስራኤል ነጥፋ እያ ዲሞና የፍረስ ኣይበልኩን እየ ከምዚ ሰርሖም ዘለዉ እሞ ርኢኹም ፍረዱ ጥራይ ኢለ ዓለም መጥፊያ ካብ ሓደ ቦታ ክመጽእ እንከሎ ክትፈልጥ ግቡእ እዩ ነዚ ግዴታይ ጥራይ የፈጺመ ዘጥፋእክዎ እውን የለን ክብል ገሊጹ እዩ። ኢራን ናይ ኒውክሌር ጦር ክትሕዛ ይግባአን ኢላ ኩናት ተኸፈተት እስራኤል ንሳ እውን ኣብቲ ናይ ኒውክሌር ህንፀት ዘለዋ ታሪኽ ሞዴርካይ ብኸምዚ መልክዑ ገሊጽዎ እዩ። ነዚ መስል ነይሩ ላይክን ሸርን ብምባል ናብ ኩሉ ንክባጻሕ ደገፍኩም ኣይፈለየኒ እናበልኩ ንዘለኩም ርእቶ እውን ኣብ ናይ ኮመንት ቦታ ግደፍለይ።